لومي نصنعو مصنعتي مصحف قدوس كمتي كلاتنا حساباتنا خنبز صنحنا كاب يوحنس 10 كاب 10 حد كساب إسران حدن زلو يسوع كريستوس كويتاي كاب 10 حد كساب 10 سلسته زلو حساب بمز كان ببيمو دحريو حساباتي نحكو خيدي مالتي انتايبل اتهياواي غواسا اني اتهياواي غواسا هيوتو بجا اباغيو يحلف اتبعال اسبغنا غواسا زي كونه تناباغيعون زي طرتو تكلا خمص خولون ترايه نتناباغي حديغون يحدم اتتكلا دما نتناباغي يزارفن فحون يبلن بعال اسبي مو يحدم غده تناباغيون يبلون يبن እዚ ክፍሊ እዚ ካብቲ ናይ ዝሓለፈ ሰሙን ዝቐጸለ ክፍሊዩ ኣብ ዝሓለፈ ሰሙን ዝረኣናዮ ክፍሊ ኢየሱስ ብዛዕባኡ ቅድሚ ምዝራቡ ኣቀዲሙ ብዛዕባ ክልተ ዓይነት ጓሶት ከም ተዛረበሪና ነርና ጎይታ ኢየሱስ ኣሞንጎቶም ሓቀኛ ጓሶትን ሓሰውቲ ጓሶትን ዘሎ ፍልሊ ብግልጽ ድሕሪ ምዝራቡ ንሱ ትደጋ ባጊዕ ከም ዝኾነ እቶም ብኡ ዝኣቱ ከም ዝድሕኑን ከም ዝኣቱን ከም ዝወጹን መጋሰዩን ከም ዝረኽቡ ተዛሪቡ ነይሩ ሎሚ ኣብ ነጽንዖ ክፍሊ ድማ ጎይታ ኢየሱስ ብዛዕባኡ ክዛረብ ከሎ እንታይ ኢሉ እቲ ህያዋይ ጓሳ ኣነ እቲ ህያዋይ ጓሳ ህይወቱ በጃ ኣባጊኡ ይሕልፍ ኢሉ ኣሜን ቅድሚ ናብ ናይ ሎሚ መጽናዕትና ምሕላፈይ ዝሓለፈ ሰቡን ብዛዕባ እዚ ተዘራሪብና እኳ እንተኾይና ከምቲ ዝግባእ ብዛዕባ እዚ ተዘራረብና ኮይኑ ስለዚ ተሰማዓኒ ቁሩብ ምልስ ኢለ ብዛዕባ ሓደ ኣገደስቲ ነጥብታት ዝብሎም ተመሊሰ ክዛረበ ኢየሱስ ጎይታ ኢየሱስ ቀድመቲ ደጋ ኣባገ ኣነ ምባሉ እቲ በኣፍ ደገ ዘይኣቱ ብኻለ ወገን ዝሓኩር ንሱ ሰራቅን ጉሒላን ከም ዝኾነ እቲ በኣፍ ደገ ዝኣቱ ግና ንሱ ጓሳ ኣባጊዕ ከም ዝኾነ እቲ ሓቀኛ ጓሳ ነባጊዑ በብስመን ከም ዝፈልጠን በብስመን እንዳጸውዐ ከም ዘዋፍረን ከምቲ ትጓሳ ነባጊዑ ዝፈልጠን እቲ ነባጊዑን ድምጹ ፈሌን ከም ዝፈልጣ ካብቲ ዝመስል ድምጽታት ከም ዝጋለባ ከም ዘይስዕባ ድሕሪ ምዝራቡ እዩ ብቐጥታ ትርጉም ናይቲ ክዛረቦም ጸንሐ ምሳሌ እንታይ ምዃኑ ክዛረቦም ከሎ ንሱ ደገ ኣባጊዕ ከም ዝኾነ ተዛሪቡ ሎሚ ኣተኪረ ክዛረበሉ ደልይ ዘለኹ ብዛዕባ ኣገዳስነት ህብረት ወይ ድማ ፎሎውሺፕ እዩ ኣሜን ከምዚ ኣብዚ ክፍሊ ንሪኦ ዘሎና እቲ ጓሳ ነባጊዑ ኣጸቢቑ ይፈልጠን ሓቀይ እቲ ነባጊዑን ብጊድኤን ንጓሲኤን ይፈልጣን ክልቲኦም ኣጸቢቖም ይፋለጡ እዮም ከምዚ ዓይነት ምፍላጥ ወይ እዚ ዓይነት ሌላ ስቑኢሉ ዝመጽእ ኣይኮነን ኣሜን እዚ ዓይነት ምፍላጥ እዚ ዓይነት ሌላሲ ስቑኢሉ ብሓደ መዓልቲ ተምጽኦ ሌላ ኣይኮነን እቲ ኣሞንጎ ትጓሳን እቲ ነባጊዕ ዘሎ ሕብረት እዩ ነዚ ፍልጠት ወይ ነዚ ሌላ ኣምጽዩ ነዚ ኣሞንጎ ትጓሳን እቲ ነባጊዕ ዘሎ ምትእስሳር ዘምጾ እቲ ኣሞንጎኦም ዘሎ ሕብረት እዩ ኣሜን ዶ ጎይታ ከምቲ ነቲ ምሳሌ ነቶም ሰማዓቱ ዝተርጎመሎም ሎሚ ትርጉም ናይዚ ምሳሌ ነፍስ ወከፍና ክርዳኣና ኣለዎ ጎይታ ከምቲ ንሱ ንነፍስ ወከፍና በብስምና ዝፈና ኣነ ንስኻትኩምን ከምኡ ድምጹ ኣጸቢቕና ንፈና እቲ ነባጊዕ ካብቲ ካልእ ድምጽ ዝጋለባ ድምጽ ጓስኤን ኣጸቢቕ ዝፈልጣ እዩ ጽቡቕ ጌርኩም ቅዱሳን ስምዑኒ ኣነ ንስኻት ኣብዚ ዘምዚ ድምጽ ጓሳና ፈሊና እንድሕር ዘይፈሊጥና ዝመጸ ድምጽ ክወስደና እዩ ሎሚ ብዙሓት ዘለው ብዝንፋስ ዝውሰዱ ዘለው ለምንታይ እንድሕር ኢልና ድምጽ ኣምላኾምን ናይ ካልዮም ክፈልጡ ብዘይምኽኣሎም ኣብ ዮሐንስ 5:10 እንታይ ይብል ድምጽኻ ዘይፈልጣ ስለዝኾና ንኻል ሓደ በቃ ኣስሚረ ክዛረበሉ ዝደለኹ እዚ ጽቡቕ ጌርኩም ስምዑ ድምጽኻ ይፈልጣ ስለዝኾና ኢሉ ንኻል ካብኡ ይጋልባ እምበር ኣይዕቦን ኢሉ ቅዱሳን ኣነ ንስኻትኩምን ናይ ካልኦት ድምጽታት ክንፈልጥ ኣይተሓተትናን ኣየድልየናን እውን ኣሜን ዶ ሓደ ሰብ ሰማዓኒ ደሎ ድምጽ ጓሳና ጥራይ እንድሕር ፈሊጥና እኹል ናይ ካልኦት ድምጽታት በቲ ናይ ጓሳና ድምጽ ጌርና ኢና ንፈልዮ እቲ ነባጊዕ ካብቲ ካልእ ድምጽ ዝጋልባኮ ብጀካ ናይ ጓሰአን ናይ ካልእ ድምጽ ስለዘይፈልጣ እዩ ስለዚ ሎሚ ድምጽ ጓሳና ኣጸቢቕና ነላሊ ጎይታ ከምዚ ኣሞንጎ ትጓሳን እተናባጊዕን ዘሎ ሕብረት ከምኡ ምስኡ ክህልወና ይዝደሊ ሕብረትና ከምኡ ይዝብል መጽሓፍ ቅዱስ ምስ ኣቦ ምስ ወዱ ምስ መንፈስ ቅዱስን ይምልምሽ ከምዚ ዓይነት ፎሎውሺፕ ክህልወና እግዚአብሔር ዝደሊ ከምቲ እቲ ጓሳን እተናባጊዕ ዘለዎም ጥቡቕ ምትእስሳር ፎሎውሺፕ ሕብረት ከምኡ ዓይነት ሕብረት ክህልወና ጎይታ ምሳና ዝደሊ ኢየሱስ ጎይታ ከምዚ
عينت متأسسار زلوا وحبرت منم كفالي أي كقلني آمين لومي كمتي تناباجي وجيحوك سعز مسي مسقاسة أنز حلفا أبتحت قاسة أنز قاسة أنا النسخات كومون مسقاسة نفسنا وجيحوك سعز عرب مسؤول زي نحلف آمين نتي أبهيوتنا أقداسي نبلو يسوس صبو غيركم سمعنا قدوسا نتي أبهيوتنا أقداسي نبلو يسوس ويمنفس قدوس إنه جيزي إند حرينا يو عزيز حفري حق ده يكون القدوسا نتي نفكر كاينا نبلو يسوس نتي بقى I love you نبلو Jesus إنه جيزي سي عزيز حفري كم تنخالقوت نجاراتنا مدبات برنامجات نسرع لومي مدباتنا كله بمنفس قدوس يسرع كم تتناباجي نيجزع رسن مدبات زي بلن اتي قواسئن نابزدليو زمرحن نساتن دما بمرحيت ناتو زوات ان زعاتوان ناتين ناتاتكو من هيوتون كابلو مجميروكم اخوون يقبؤو يكزابير شمو بروخ يخون امين دو مس املاخنا جيزي كنا حلف كلنا ترايو بزعبا املاخنا نفلت نا املاخنا ون اندافلتنا يون متس حبرتنا ازيو وسان نغري مس قويتا جيزي كنا حلف كلنا ترايو ماننتنا يسوس زغلصلنا سلازي لومي نتن لومي كنري ازغبر املاخنا زبزح جيزي نوفيلو يسوس قويتاي كام مس قويتا نحلفو جيزي مسبات نحلفو جيزي كو بزح بز ساعات زي اب قدم تلفزيون كوفيلنا نوعلو جيزي كو بزح مس عرختنا بتليفون نعللو بفيسبوك شات نغبرو جيزي يبزح اب مس قويتا جيزي نحلف قدوسان نتن انا دغ اباغي ازبل يسوس اصبيقنا خنفلطو يغباناي قويتا يسوس قليل زربا يكونن ابز تزاريبو انا دغ اباغي اخبل كولو كمتي ابز حلفو سمون زبلكم انا تزخفتن زعصوني زبل زلو قويتا شمو بروخ يخون ابز حلف سمون اب قطر 9 كم زرعنايو اتي بتدغ زخونه كريستوس زاتو كم زدهن نسو تراي زيكونس كم زاتون كم زوصن مغواسيون كم زركب تزاريبو اتناباغي نابت زحدرالو سفرا وي دنبه بمنتاين زاتو اندحر إلنا بتدغي كوصا خلوخا بمنتاين زوصا اندحر إلنا بتزاتوالو دغاين زوصا غويتا يسوس سقلي يكونن بزعبو نمزراب نزم سلازي تطقيمو اتي نتناباغي خونه نتوم غاسوت مأتو فقاد زهبو منيو بعلو تدغز خونه كريستوس يخبر نشمو يخون مانم نتناباغي كزرفن زمص قدمي نابتناباغي مبصحو قداماي نمن يزركب اندحر إلنا نتدغ اباغي وي دما نتهياواي غواساي زخونه يسوس يزركب سلازي لومي انا صبو بسرات اللوني اتقتالي قتلنا زي تخالو كقتلنا حيل سلازي بلو زي كونس مأتو سلازي انا طرايو خبر نغويتا يخون اتمتف زي اتفاكا اتمبرس زي برسكا حيل سلازي بلو يكون اعم سلازي بلو يكون نتحيال سغيرو كمص سلازي كال طراي እግዚአብሔር شمو يبارك ناب نايلوم مصنعتنا هنملس كلنا غويتا اب قصر 11 انتايلو اتهياواي غواسا اني اتهياواي غواسا هيوتو بجا اباغيو يحلف يلو خبرن شمو يخون نغويتا كابتوم كالوت غواسو زفليو وي غويتا يسوس بزعبو خزارب كولو اتهياواي غواس اني كبل زغبرو انتاي اندحر إلنا حدا كمت غويتا زبولو هيوتو بجا اباغيو كحلف سلازمصاي امين اتي قند گن نغويتا هياواي زغبرو هياونت بحريو سلازخوني امين يبلسكي امين دو امين اسكبلو غويتا انا هياواي غواساي كبل كولو نسو هياواي سلازخوني هياونت بحريو سلازخوني ماننتو سلازخوني እግዚአብሔር ስሙ ብሩክ ይሁን هياواي زبل قال بانجليزኛ good shepherd زبولو مالتي بتግርኛ ድማ ሰናይ ይብሎ مالتي امين مزمور 34 يوبا انتوي امبيبوناين I think ካለ ቁጥሪ امبيبو ግን مزمور 34 ሸሞንተ እንታይ በልሲ እግዚአብሔር ሰናይ መሆኑን ጣዓሙር ራአዩን አውዙ ከልሰ ብጹ ይብል አሜን እግዚአብሔር ማንነቱ በቃ ሰናይ ባህሪው ሰናይ በቃ ባህሪው ናቱ ህያውነት ባህሪው እግዚአብሔር ስሙ ይባረክ መዝሙር 100 ቁጥር 5 ውን እዚ ኣብ ትግርኛና ሰናይ ኢልዎ ዘሎ በእንግሊሽ ድማ good ኢልዎ ዘሎ ኣብዝሎ መዓልቲ ነጽንዑ ዘለና ድማ ህያዋይ ተባሂሉ ዘሎ ባህሪያትና እግዚአብሔር ሰናይ ሞ ይብል ጸጉን ዘለዓለም እምነቱ አንውሉል ወለዶ ይነብር ይሉ በእንግሊሽ ከሄድኩም ተንብቦ ለሁም ታይብል for the Lord is good amen his mercy is everlasting and his truth endures to all generation ይብል አሜን ስለዚህ ኢየሱስ አነ ህያዋይ ጓሳይ ክብል ኮሎ ማንነቱ ይዝነግረና ዘሎ ጎይታ መኒው ህያዋይ ጓሳ ኢየሱስ ክርስቶስ ጎይታይ እዚ አነ ዝብሉ ቃላት አወንጌል ዮሐንስ በተደጋጋሚ ተጻሒፉ ንረኽቦይና ሐቀይዶ ቅዱሳን እዚ አነ እየ አንተ ኢዮባ ኢጎ
አሚ ዲሃይልካ በግሪክ እዚ አነ እናበለ ኢየሱስ ተዛረበን ቃላት በሙሉ ኢየሱስ ንማንነቱ ክገልጽ ዝተጠቀመሉ ቃላቴን አሜን ዶ አብዝኾነ አነ ኢሉ ዝዛረበሉ ጎይታ ማንነቱ ይዝገልጽ አሜን ንማንነቱ ክገልጽ ዝተጠቀመሉ ቃላቴን ኢየሱስ ጎይታ ስለዚህ ነቲ ኢየሱስ አነ እየ እናበለ ብዛዕባ ማንነቱ ተዛረበን ቃላት አጸብቅና ክነቅልበሉለና አሜን ኢጎ ኢም አሚ ኢየሱስ ክርስቶስ ጎይታ ኢየሱስ ከም ምዕራፍ 4 ጀሚሩ ብዛዕባ ማንነቱ ብትብዓት አነ እናበለ ክዛረብ ጀሚሩ አሜን ዶ ኢየሱስ አነ ክብል ኮሎ እቲ አነ የለ ብዛዕቡ ዝተዛረቦ በሐቂ ከምቱ ዝበሎ ከም ዝኾነ ክነግረኩም ደስ ይብለኒ ማለት እዩ አሜን ንኣብነት ኢየሱስ ነታ ሳምራዊ ሰበይቲ ኣብ ዮሐንስ 4:26 ኢየሱስ ዝበሃል ምስመፀ ንሱ ብዛዕባ ኩሉ ክነግረናይ ክምህረናይ ኢላ ምስበለቶ እቲ ዝዛረበኪ ኢየሱስ ካ አነ ዝዛረበኪ ዘለኹ ንሱ እየ በላይ ብለና አሜን እግዚአብሔር ይመስገን እዛ አነ ትብል ቃል መበቆላ አበይ አንደህር ኢልና ኣብ ዘጻአት 3:14 አሜን እግዚአብሔር ንሙሴ ናብ እስራኤላውያን ናብ ግብጽ ክልእኾ ምስደለየ ሙሴን እግዚአብሔር ሓደ ሕቶ ሓቲትዎ ነይሩ አሜን እታ ሕቶ ድማ እንታይ ትብልያ ነይራ መልኢኹካ እንተበሉኒ መንክብሎሜ ኢሉ ዝብል ሕቶ ነይሩ ማለት እዩ እግዚአብሔር ብዛዕባ ማንነቱ ወይ መን ምዃኑ ክገልጸሉ ኮሎ እንታይ ኢሉ ብትግርኛና እንታይ ይብል አምላክ ከኣ ንሙሴ እቲ ዘለኹ በሎ በለ ድማ ንደቂ እስራኤል እቲ ዘለኹ ናባሃትኩም ለኣኸኒ በሎም ኢሎ እዛ ብትግርኛና እቲ ዘለኹ ዝብል ቃል በእንግሊዘኛ አኔ ዝብል ትርጉም ይዘለዎ አሜን በእንግሊዘኛ ሄድኩም ክተንብቡ ሆለኹም and God says to Moses I am that I am አሜን ጎይታ ኢየሱስ ክርስቶስ ከምቲ ኢዮብ አንቶ ይዝነግረና ዝነበረ I am ኢሉ ክጽሊ ኮሎ ክዛረብ ኮሎሲ በቃ ብዛዕባ እግዚአብሔርነቱ ይዛረብ ዘሎ እግዚአብሔር ይመስገን ና እግዚአብሔር ፖዚሽን ወሲዲ ይዛረብ ዘሎ ክብርንሽም ይኹን ስለዚህ ጎይታ ኢየሱስ አነ ህያዋይ ጓሳይ ክብል ኮሎ ብዛዕባ ማንነቱ ኣብዝ ዝነግረና ዘሎ ህያውነት ናይ ጎይታናን አምላኽናን ክሳዕ ህይወቱ በጃ መሕላፍ ከም ዝኸይድ ድማ ኣብዝ ጎይታ በቃሉ ገልጸና ኮሎ ንሪ ክብርንሽም ይኹን አሜን አሜን ደቅዱሳን ኣብ ዮሐንስ 6:35 51 ኢየሱስ እንታይ ኢሉ እንጌራ ህይወት ከም ዝኾነ ተዛሪቡሎ አሜን ኢየሱስ አነ እንጌራ ህይወት ይሉ እግዚአብሔር ይመስገን ኣብ ዮሐንስ 8:12 እንደገና ድማ ኣብ ቁጥር 10:58 ድማ ኢየሱስ ብርሃን ዓለም ይሉ እግዚአብሔር ሽሙ ይባረክ ኣብ ዮሐንስ 10:7 ድማ ኢየሱስ እቲ ደገ አባጌ ከም ዝኾነ ተዛሪቡሎ ኣብ ዮሐንስ 10:11 ድማ ኢየሱስ ህያዋይ ጓሳ ምዃኑ ነጊሩናሎ ኣብ ዮሐንስ 11:25 ድማ ኢየሱስ ትንሳኤን ህይወትን ከም ዝኾነ ተዛሪቡሎ ኣብ ዮሐንስ 10:4 ቁጥር 6 ድማ ኢየሱስ ንሱ መንገድን ሐቅን ህይወትን ከም ዝኾነ ተዛሪቡሎ ናብ ዮሐንስ 15 ቁጥር 1 ድማ ከይድና ክንዛረብ ክነንብብ ኮለና ንሱ ናይ ሐቅ ጉንድ ከም ዝኾነ ነጊሩናሎ ስለዚህ ኢየሱስ ነቲ አነ የናበለ ብዛዕባ ማንነቱ ነጊሩና አሎ ስለዚህ በትንሱ ንርእሱ ዘላለየሉ ክንፈልጦ ከም ዝግባአና ክነግረኩም ስለዝደለኹ ብዛዕባተን ኢየሱስ አነ የናበለ ዝተዛረበን ቃላት መሪጽ ክነግረኩም ፈቴ አሜን ጎይታ ኢየሱስ በዓልዩ አነ ኢሉ ብትብዓት ብዛዕባ ማንነቱ ኣብዝ ዝዛረብ ዘሎ ክብርንሽሙ ይኹን ቁጥር 11:13 እንታይብል እቲ ህያዋይ ጓሳ አነ እቲ ህያዋይ ጓሳ ህይወቱ በጃባጊኡ ይሕልፍ እቲ በዓል አስብግና ጓሳ ዘይኮነ እተናባጊኡን ዘይጥሪቱ ተኹላ ከመጽኾሎ እንተራአየ ነተናባጊ ሓዲጎን ይሓድም እቲ ተኹላ ድማ ነተናባጊ ይዛረፈን ፋሕውን ይብለን በዓል አስቢሞ ይሓድም ግደ እተናባጊኡን ይብሉን ይብል ሎሚ አገዳሲ ትምህርት ክንመሃሪና ካብ ዝኽፍሊ አሜን አሜን ኣብዚ ጎይታ ብዛዕባ ክልተ ዓይነት ጓሶ ከም ዘለው ብግልጽ ዝዛረበና ዘሎ ጎይታ ኢየሱስ ኣብዚ ብዛዕባኡ ክዛረብ ኮሎ ነቶም ኣብ ትሕቲኡ ኮይኖም ዝጓስዩ ጓሶትን ኮላይ ወኪሉ ዝዛረብ ዘሎ አሜን ዶ ኣብዚ ሓሳባትኩም ተገርኩም ብጣዕሚ ሰናይ ጎይታ ይባረኩ ጎይታ ኢየሱስ ብዛዕባኡ ክዛረብ ኮሎ እንታይ ኢሉ እቲ ህያዋይ ጓሳ አነ እቲ ህያዋይ ጓሳ ህይወቱ በጃ አባጊኡ ይሕልፍ ብምባል ብዛዕባ ማንነቱ ኣብዚ ክዛረብ ኮሎ ንሪዮ ጎይታ ኢየሱስ ህያዋይ ጓሳ እንተኾይኑ እቶም ኣብ ትሕቲኡ እንዳተጓሰዩ ዝጓስዩ ጓሶቱን ህያዋት ክኾኑሎም አንተ
ወይ ቴዲ ሓውና ጽቡቅ ገይሩ ብዛዕባ እዚ ይዛረብ ነይሩ ደጊመ ክዛረበ ጎይታ ኢየሱስ ኣብዚ ብዛዕባኡ ክዛረብ ኮሎ ብዛዕባኡ ኣነ ህያዋይ ጓሳኤ ኢሉ ክዛረብ ኮሎ ነቶም ኣብ ትሕቲኡ ኮይኖም ዝጓሰዩ ጓሶት እንኮላይ ወኪሉ ዝዛረብ ዘሎ ጎይታ ኢየሱስ ህያዋይ ጓሳ እንተኮይኑ እቶም ኣብ ትሕቲኡ እናተጓሰዩ ዝጓሰዩ ጓሶቱን ህያዋት ክኾኑ ኣለዎም አሜን እቲ ህያዋይ ጓሳ ክሳዕ ነፍሱ ኣሕሊፉ ዝህብ ነተናባጊ ዘፍቅረን ኮይኑ እቶም ናቱ ዝኾኑውን ልክ ከም ጎይታናን መድሓኒናን ነተናባጊ ኣብ ትሕቲና ዝጓሰያ ባጊ ክንድኡ ክነፍቅረን ኣለና አሜን ክሳዕ ህይወትና ክንከፍለለን ይግባእ ከምቲ ጎይታ ህይወት ዝኸፈለለን ነባጊኡ ማለት እዩ ጎይታ ኢየሱስ ኣነ ህይወተይ በጃ ባጊ እየሕልፍ ኢሉ ጎይታ ኢየሱስ ክሳዕ ህይወቱ ኩፊ ዝገበሮ ነገር እንታይ እንድሕር ኢልና እቲ ኣብ ተናባጊኡ ዘለዎ ፍቅሪ እዩ አሜን ዶ ፍቅሪ ጎይታይና ኣብ ዝንርኢ ዘለና እቲ ናይ ጎይታ ፍቅሪ ኣብ ባጊኡ ክሳዕ ክንደይ ጥልቅ ከም ዝኾነ ኢና ንርኢ ክሳዕ ክንደይ ብጎይታ ዝተፈቀርና ሰባት ምዃንና ኢና ኣብ ዝንርኢ እግዚአብሔር ስሙ ብሩኽ ይኹን ነተናባጊ ነፍቅረን እንድሕር ኮይና ጥራይና ክሳዕ ህይወትና ንውፍየለን አንቶይ ቴዲ ብጣዕሚ ጽቡቅ ገይሩ ብዛዕባ እዚ ይዛረብ ነይሩ ነቲ ሓቀኛ ጓሳ ካብቲ በዓል ኣስቢ እንፈልየሉ በዚ መንገዲ ጥራይ እቲ ሓቀኛ ጓሳ ክሳዕ ሞት ነተናባጊ ክውፈይ ኮሎ እቲ በዓል ኣስቢ ግና ፍቅሪ ተናባጊ ስለዘይብሉ ከምቲ ጎይታ ዝበሎ ተኹላ ክመጽእ ኮሎ ነተናባጊ ሓዲግዎን ይሓድም ማለት ጎይታ ኢየሱስ ብዛዕባ እቲ በዓል ኣስቢ ክዛረብ ኮሎ እንታይ ኢሉ እቲ በዓል ኣስቢ ግና ጓሳ ዘይኮነ ኣስምሩላ ጓሳ ዘይኮነ ተናባጊውን ዘይጥሪቱ ተኹላ ክመጽእ ኮሎ እንተራእየ ነተናባጊ ሓዲግዎን ይሓድም ኢሉ እቲ ተኹላ ድማ ነተናባጊ ይዛረፈን ፋሕውን የብለን በዓል ኣስቢሞ ይሓድም ግደ ተናባጊውን የብሉን ኢሉ ኣብዚ ጎይታ ኢየሱስ ክልተ ኣገደስቲ ነጥብታት ብዛዕባ እቲ በዓል ኣስቢ ተዛሪቡሎ ጎይታ ኢየሱስ ብዛዕባ እቲ በዓል ኣስቢ እቲ ቀዳማይ ነገር ዝበሎ እንታይ እንድሕር ኢልና ጓሳ ዘይኮነ ብምባል ጓሳ ከም ዘይኮነ ኣብዚ ተዛሪቡ ብኻልኣይ ደረጃ ድማ ተናባጊውን ዘይጥሪቱ ከም ዝኾና ተዛሪቡሎ ኣብዚ ጎይታ ሓደ ኣብ መልእኽቲ ዘመሓላልፈልና ዘሎ እቲ ጓሳ ዘይኮነ ክነሱ ጓሳ ዝኾነ ኣብዚ ጎይታ በዓል ኣስቢ ኢሉ ገሊጽዎሎ ጓሳ ኣይኮነን ግን ይጓሲ ጎይታ ግን እንታይ ኢሉ ጸዊዕዎ በዓል ኣስቢ ኢሉ ገሊጽዎሎ እቲ ሓደን ቀንድን ምኽንያት ጓሳ ዝኾነሉ ምኽንያት እንታይ እዩ እንድሕር ኢልና እቲ ዝረኽቦ ደሞስ እዩ ጓሳ ከም ዝኸውን ገይርዎ እቲ ኣስቢ እዩ ነቲ ኣስቢ ክብል ጓሳ ገይርዎ እምበር ጓሳ ኮይኑ እምበር ፍቅሪ ተናባጊዕ ስለዘለዎ ወይ ጓሳ ስለዝኾነ ይኮነን ዝጓሲ እቲ በዓል ኣስቢ ጓሳ ዝኸውን ፍቅሪ ተናባጊዕ ስለዘለዎ ዘይኮነስ ፍቅሪ ገንዘብ ስለዘለዎ ንገንዘብ ክብል ጓሳ ዝኸውን ነዚ ኸኣዩ ተኹላ ክመጽእ ኮሎ ግደ ተናባጊዕ ዘይገብር ነተናባጊ ንበላዒ የሕሊፉ ዝህበን ምናልባት ኣብ ማእኸልና በዚኦም ከምዚኦም ዝኣመሰሉ ጓሶት ምናልባት በዚኦም ዝኣመሰሉ ጓሶት ንጓሰይ ሰባት ኣይንሳዕን ንኸውና ቅዱሳን እቲ ሓቀኛ ጓሳ ቀዳማይ ብዛዕባ ድሕንነት ተናባጊ ይዝግደስ ብዛዕባ ድሕነተን ይዝግደስ እቲ ሓቀኛ ጓሳ ብኸመይኩም ትፈልጥዎ ድሕንነት ናይ ተናባጊ ኣዝዩ ዘገድሶ ብዛዕባ ህይወተን ኣዝዩ ዝግደስ እቲ ሓቀኛ ጓሳ ብዛዕባ ጥዕነአን ብዛዕባ እቤተን ብዛዕባ ምፍራየን ኮታ ብዛዕባ ኩሉ ነገርን ይዝግደስ እቲ በዓል ኣስቢ ግና ነተናባጊ ሕጓስየን ኮሎ ብዛዕባ እቲ ዝረኽቦ ኣስብና ሓሰበ ይዝጓስየ እዚ ስለዝኾነ ኸኣዩ ተኹላ ክመጽእ ኮሎ ሓዲግወን ዝሓድም ግደ ተኣባጊኡን ዘይገብር ጎይታ ኢየሱስ ክርስቶስ ኣብ ቁጽሪ 14-16 ድማ እንታይ ኢሉ ህያዋይ ጓሳ ኣነ ነባጊአይ እፈልጠን ኣባጊአይን ይፈልጣን ከምቲ ኣቦና ኣይ ዝፈልጠኒ ኣነውን ነቦ ፈልጠ ንነፍሰይ ከኣበጃ ተናባጊ ኣሕልፍ ካብዚ መጓሰ እዚ ዘይኮና ካልኦት ኣባጊኦን ኣለዋኒ ንኣኣተን ድማ ከምፀአኔ ቃለይውን ክሰምዓየን ሓደ መጓሰ ክኾናየን ጓሰአንን ሓደ ኢሉ እግዚአብሔር ሽሙ ይባረክ ጎይታ ኢየሱስ ኣብዚ ነቲ ኣብ ላዕሊ ዝበሎ እዩ ደጊሙ ዝዛረቦ ዘሎ ጎይታ ኢየሱስ ኣነ ህያዋይ ጓሳ እየ ምስበለ ቀጺሉ እንታይ ኢሉ ነባጊአይ እንታይ ኢሉ እፈልጠን ተናባጊአይውን ይፈልጣኔን ኢሉ እግዚአብሔር ስሙ ብሩኽ ይኹን ብዛዕባ እዚ ኣብ መንጎ እቲ ጓሳን ኣብ መንጎ እቲ ተናባጊዕ ዘሎ ሕብረት ወይ ምትእስሳር ካበይ ዝመጸይ እንድሕር ኢልና ካብ ብሓደ ግዜ ምሕላፍ ዝመጸዩ እግዚአብሔር ሽሙ ይባረክ ሎሚ ብዛዕባ እዚ ሓሳብ ጸቂጠ ክዛረብ ዝፈቱ እቲ ጓሳ ጥራይ ኣይኮነን ነተናባጊዕ ዝፈልጠን ተናባጊዕውን ነቲ ጓሰአን ዝፈልጦ እግዚአብሔር ስሙ ብሩኽ ይኹን ስለዚ ሎሚ ኣነ ንስኻትኩምን ከምዚ ዓይነት ሌላ ከምዚ ዓይነት ምፍላጥ ክንፋለጥ እዩ ጎይታ ዝደለየና ዘሎ ጎይታ ኣብ ቁጽሪ 15 ቁልፍ ዝኾነ ቃል ተዛሪቡ ዘሎ
كمتي أبونا عايز فلتني أنا ونبو فلتوي لنفسك أبجا أتناباقي أحلفين قدوسان صبو غيركم سمعني أبزي حدا حتو هنا حتى تسنى يكون يسمعني قويتا يسوس كمتي أبونا عايز فلتني أنا ونبو فلتوي خبل كله انتاي مالتي ترقوم إتا زفلتنين فلتو زبلاك علات انتاي إنا خنا حتى تسنى يكون يسمعني أبزي زفلتن كمتي أبو زفلتني خبل كله فلتو زبلك قال بغريك بقال تيدي صبو غيرم مغلص ونيرم ግን ፈቶ ስለዝሆንኩ ነዚ ቃል እዚ ኩሉ ጊዜ ክዛረበሉ ደስ ብለኒ ግኔስኮ ይብሎ ማለት እግዚአብሔር ስሙ ይባረክ ጎይታ ኢየሱስ ክርስቶስ ነአቦ ፈልጤ ወይ ድማ አቦ ፈልጠኒ አነው ነቦ ፈልጤ ክብል ኮሎ እዚ ግኔስኮ ዝብል ቃል እዚ ዝፈልጠኒ ኢሉ ተጠቀመሉ ቃል ወይ ፈልጦ ኢሉ ተጠቀመሉ ቃል ትርጉሙ ክንሪኦ ኾለና እንታይ ማለት እዩ ብትክክል ምፍላጥ ማለት እዩ ብጉቡእ ምፍላጥ ማለት እዩ ብልምዲ ወይ ብተሞክሮ ምፍላጥ ማለት እዩ ወይ ድማ ብዛዕባ ሓደ ነገር ጽቡቅ ዝኾነ ምርዳእ ምህላው ማለት እግዚአብሔር ስሙ ይባረክ ስለዚህ ጎይታ ኢየሱስ ክርስቶስ ከምቲ አቦ ንዓይ ዝፈልጠኒ አነው ነቦ ፈልጦ ይኽብል ኮሎ አነ ብትክክል አቦ መምዃኑ ፈልጦ ብጉቡእ ፈልጦ ብዛዕባ አቦ ጽቡቅ ዝኾነ ምርዳእ ይዘለኒ ዝብሎም ዘሎ እግዚአብሔር ስሙ ይባረክ አነ ንስኻትኩምን ከምዛ ዓይነት ፍልጠት ከምዛ ዓይነት ምርዳእ ክህልወናዩ ናይ እግዚአብሔር ኤክስፔክቴሽን ኣብዚ ጎይታ ከምቲ አቦ ንዓይ ዝፈልጠኒ አነው ነቦ ፈልጦ ይኽብል ኮሎ እንታይ ዝብል ዘሎ እንድሕር ኢልና ከምቲ አቦ ንዓይ ዝፈልጠኒ አነው ልክ ኸሙ ገይረ ነቦ ዝፈልጦ ዝብለና ዘሎ ክብሪ ንሽሙ ይኹን ቅዱሳን ሎሚ መንፈስ አምላኽ ዝብለና ነገር አሎ ብዙሕ ጊዜ እንጋገዩ ነገር እንታይ ከም ዝኾነ ክነግረኩ ብዙሕ ጊዜ እንጋገዩ ነገር እንታዩ ብዛዕባ እግዚአብሔር ብዙሕ ሓበሬታታት ወይ ኢንፎርሜሽን ስለዘለና ንእግዚአብሔር ክንድቲ ዘሎና ሓበሬታ ንፈልጦ ይዝመስለና አቀይደ ቅዱሳን ብዛዕባ እግዚአብሔር ብዙሕ ኢንፎርሜሽናት ብሓበሬታታት ስለዘሎና ንእግዚአብሔር ክንድቲ ዘሎና ሓበሬታታት ንፈልጦ ይዝመስለና ብምፍላጥ ሓደ ነገር እዩ ንእግዚአብሔር ምፍላጥ ማለት ድማ እዩ ሎሚ ካብዚ ክፍል እዚ ኣብ ትምህርት ነዚ ሎሚ ነቲ ብዛዕባ እግዚአብሔር ዘሎና ሓበሬታታት ወይ ኢንፎርሜሽናት ከመይ ጌር ናብ ፍልጠት ከም ንምልኦ ክንመሃሪና ኢየሱስ ክርስቶስ ጎይታ እዩ ነፍስ ወከፍና ጽቡቅ ጌርኩም ስምዑና ናብ ቤት ትምህርት ንኸይኮ ሓበሬታት ክብ ኣይኮና ሓቀይዶ ኢንፎርሜሽን ክእክብ ናብ ትምህርት ዝኸይድ ደሎይ ስለምንታይ ዲና ናብ ትምህርት ንኸይ ፍልጠት ክንቀስም ዶ ይኮና ክንፈልጥ ክንመሃሪልና ዶ ይኮና ነፍስ ወከፍና ናብ ቤት ትምህርት ንኸይድ ፍልጠት ክንቀስም ኢና ንኸይድ ነታ ኣብ ቤት ትምህርት ኸይድና ሰማዕናዮ እዩ ናብ ፍልጠት ዝቕየር እቲ ንሰምዖ ሓበሬታታት እዮም ናብ ፍልጠት ዝቕየሩ አሜን ስለዚህ ነቲ ብዛዕባ አምላኽና እንመሃሮ ትምህርትታት ኮኑ እቲ እንንብቦ ናይ እግዚአብሔር ቃል ነቲ እንምልኾ አምላኽና ክንፈልጦ ይገብሩና ነገር ግን እቲ እንንብቦ ቃል ኮነ እቲ በቶም ናይ እግዚአብሔር ሰባት እንመሃሮ ናይ እግዚአብሔር ቃል ነቲ እንምልኾ አምላኽ ክንፈልጦ እንድሕር ይገብረና ሓልዩ ኣብዚ ነገር አጸቢቅና ክንሰርሕ ከም ዘሎና ክብረኩም ይፈቱ እግዚአብሔር አቦ ንነፍስ ወከፍና ከም ዝፈልጠና ምፍላጥ ሓደ ነገር እዩ ጽቡቅ ጌርኩም ቅዱሳን ስምዑኒ እግዚአብሔር አቦ ንነፍስ ወከፍና ከም ዝፈልጠና ምፍላጥ ሓደ ነገር እዩ እቲ አንዲ አገዳስ ነገር ግን ከምቲ ኢየሱስ ዝበሎ ከምቲ አቦና ንዓና ዝፈልጠና ንሕናው ነቦ ክንፈልጦ ይግባአና ከምቲ ኣብ ላዕሊ ክብሎ ጸናሕኩ ብዛዕባ እግዚአብሔር ምፍላጥን ንእግዚአብሔር ባዕሉ ምፍላጥን ክልቲኦም ዝተፈላለዩ ግን ከኣ ኣብ ምትሓዝ ዘለዎም ነገራት እዮም ኢየሱስ ጎይታ እቲ ብዛዕባ እግዚአብሔር አምላኽና እንመሃሮ ትምህርትታት እዮም ንፈጣሪና ክንፈልጦም ዝገብሩና ንእግዚአብሔር አምላኽና ወይ ነቲ ነምልኾ አምላኽ ክንፈልጦም ዝገብሩና እቶም እንመሃሮም ንኦስሞም ትምህርትታት እዮም እግዚአብሔር ሽሙ ይባረክ ስለዚህ ሎሚ ብዛዕባ እግዚአብሔር ምፍላጥ ናብ እግዚአብሔር ባዕሉ ምፍላጥ ክንቢ ናብ ከምዚ ደረጃ ክንሰጋገር አሎና አሜን እቲ ብዛዕባ እግዚአብሔር ዝፈልጥናዮ ፍልጠት እዩ ንእግዚአብሔር ክንፈልጥ ዝገብረና መልእክተይ እዚ እቲ ብዛዕባ እግዚአብሔር ዝፈልጥናዮ ፍልጠት እዩ ንእግዚአብሔር ባዕሉ ከም ንፈልጦ ዝገብረና መብዛሕቴና ብዙሕ ብዛዕባ እግዚአብሔር ስለንፈልጥ ከምዚ ንእግዚአብሔር ንፈልጦ ኮይኑ ይስምዓና እቲ ሓቂ ግና ከምኡ ይኮነን እቲ ብዛዕባ እግዚአብሔር ንፈልጦ ፍልጠት እዩ ንእግዚአብሔር ባዕሉ ክንፈልጦ ዝገብረና
ንእግዚአብሔር ፈሊጥና ይንውድኦኒና ምስ እግዚአብሔር ጊዜ ብዘሕለፍና መጠን ግና እናፈለጥናዮ ንመጽእ ብመጠን ዝፈለጥናዮ ድማ ንዕኡን ንፍቃዱን ምንባር ንጅምር ማለት እዩ ስምዑኒ ቅዱሳን ንእግዚአብሔር ፈሊጥናዮ እንተንኸውን ነርና ንእግዚአብሔር ከምቲ ዘለና ሓበሬታት ኢንፎርሜሽናት ከምቲ ኣብ ማዕባምሮና ተኣኪቡ ዘሎ ሓበሬታታት ከምኡ ጌርና ንእግዚአብሔር ንፈልጦ ተንኸውን ነርና ህይወትና ከምዚ ሕጂ ንነብሮ ዘለና ኣይምነበርና ነርና ብዙሕ ታሪክ ምሰራሕና ነርና ሓቂ ደይኮን ኣብ ትንቢት ሆሴዕ 4:6 ኩሉ ሓና ንጥቀመሉ ቃል እዩ ህዝበይ ሰዓን ፍልጠት ይጠፍእ ፍልጠት ስለዝኣበኻ ኣነ ድማ ካህን ከይትኾነኒ ከኣቤካየ ሕጊ ኣምላኽካ ስለዝረሳእኻ ኣነ ከዓ ንደቅኻ ክርስኦመ ይብል ኣብዚ እግዚአብሔር ክንፈልጠሉ እንኽእለሉ መንገዲ እዩ ኣብዚ ዝነግረና ዘሎ ብመጠን ዝሰዓብናዮ ንዕኡ ንፈልጦ ማለት እዩ ኣሜን ንእግዚአብሔር ትፈልጦ ብምስዓብ ንዕኡ ብምስዓብ ንዕኡ ብዝፈለጥካዮ መጠን ድማ ከምቲ ነቢ ዳንኤል ዝበሎ ኣብ ትንቢት ዳንኤል 11:32 ብመጠን እግዚአብሔር ዝፈለጥናዮ ድማ ንብርትዕን ፍቃድ እግዚአብሔር ድማ ንገብርን ማለት እዩ አሜን ዳንኤል እንታይ ኢሉ ነቶም ነታ ኪዳን ብረስኢነት ዝብድሉ እናቀባጠሩ ከስሕቶም ይምስበለ እቲ ንኣምላኹ ዝፈልጥ ህዝብ ግና ክብርትዕን ክገብርን ኢሉ አሜን ንኣምላኹ ዝፈልጥ ህዝብ ጥራይ ዝገብር ዝብርትዕ ኢየሱስ ጎይታይ ንመጽሐፍ ቅዱስና ጽቡቅ ጌርኩም ቅዱሳን ስምዑኒ ንመጽሐፍ ቅዱስና ክነጽንዖ ኾለና ካብቲ ነንብቦ ቃል እንመሃሮ ሓደ ዓቢ ትምህርቲ እዚዩ እቶም ብዛዕባ እግዚአብሔር ዝፈለጡ ዘይኮኑስ እቶም ንእግዚአብሔር ዝፈለጡ እዮም ንእግዚአብሔር አስሚሮሞ ወይ ፍቃዱ ፈጺሞም ሓሊፎም ሓቅዶ ቅዱሳኔ እቶም ብዛዕባ እግዚአብሔር በቃ ዝፈለጡ ይኮነ ንእግዚአብሔር ባዕሉ ዝፈለጡ እዮም ሓሳቡ ፍቃዱ አገልግሎም ሓሊፎም ክሳ ህይወቶም በጃ መሃብ ክሳ ብነፍሶም ዝተወራረዱ ንእግዚአብሔር ባዕሉ ዝፈለጡ ሰባት እዮም ዝፈለጥካ በቃ ክሳ ሞት እሙን ትኸውን ክመስለካ ግን ንእግዚአብሔር አምላኽ ምስፈለጥካ ምስኡ ጽቡቕ ዝምድና ምስገበርካ ንዑ አጸቢቅካ ምስፈለጥካ ከምዚ ኢየሱስ ክርስቶስ ዘለዎ ትብዓት ምስሓለወካ ንአምላኽካ ምስፈለጥካ ኢኻ ካብ ሙታት ከምዘ ተንሳእካ አሚንካ ክሳብ ሞት እሙን ትኸውን ኢየሱስ ክርስቶስ ጎይታይ ፈሪሳውያን ጽቡቕ ጌርኩም ስምዑኒ ስእለ ይኮንኩን ዝዛረብ ዘለኹ ፈሪሳውያን ብዛዕባ እግዚአብሔር ይፈልጡ ዶ እንድሕር ኢልና ይፈልጡን ፈረቃን ሓቀይዶ ቅዱሳን ፈሪሳውያን ካብ ኤክስ ኣብ ዜድ ብዛዕባ እግዚአብሔር ተዛረቡ ተልኩሞም ክዛረቡ ኽእሉ እቲ ብዛዕባ እግዚአብሔር ዘለዎም ፍልጠት ግን ናብ እግዚአብሔር ኣየቕረቦምን ወይ ድማ ንእግዚአብሔር ባዕሉ ክፈልጥዎ ይገበሮምን ብዙሕ ብዛዕባ እግዚአብሔር ክንፈልጥ ንኽእል ኢና እግዚአብሔር ኤልሻዳዩ እግዚአብሔር ከምዚዩ እግዚአብሔር ከምቲዩ ክንብል ንኽእል ኢና ብዛዕባ እግዚአብሔር ንፈልጦ ፍልጠት ንእግዚአብሔር ባዕሉ ክንፈልጦ እንተዘይገይሩና ግና እቲ ብዛዕባ እግዚአብሔር ምፍላጥና ዋጋ ይብሉን ኤልሻዳይ ምዃኑ እግዚአብሔር ኤልሻዳይ ኣምላኽ ምዃኑ ምፍላጥካ ኣብ ኤልሻዳይነቱ ክትውከል ተዘይገይሩካ ትርጉም የብሉን ኣብ ኤልሻዳይነቱ ክትተኣማመን ተዘይገይሩካ ትርጉም የብሉን ናይ መብዛሕቲና ህይወት ክሪኦ ኸለኹ እቲ ጸገም ናብዚ ኮይኑ ይስማዓኒ እግዚአብሔር ትማል ሎምን ንዘለዓለም ንሱ ያው ኣይልወጥን እንድሕር ንሱ ከምዘይልወጥን ከምዘይተለወጠን ንኣምን ኮይና እቲ ጸገም ኣብ እግዚአብሔር ዘይኮነስ እቲ ጸገም ኣባና ይዘሎ ማለት እቲ ቀንዲ ንእግዚአብሔር ምፍላጥናን ዘይምፍላጥናን መለክዒኡ እምነትና ሓቀደይ ቅዱሳኔ ሓደ ሰብ ብመጠን እቲ ኣብ እግዚአብሔር ዘሎና እምነትና ፍልጠትና ዝልካ ነግረኩም ኣለኹ እቲ ቀንዲ ንእግዚአብሔር ምፍላጥናን ዘይምፍላጥናን መለክዒኡ እምነትና ነዚ ቃል ዝኸንብብ ከለኹ እዚ ተገሊጹለይ ብመጠን እቲ ኣብ እግዚአብሔር ዘሎና እምነትና ፍልጠትና ዝልካ ብኻልእ ኣዘራርባ ንእግዚአብሔር ክንድቲ ዝፈለጥናዮ ኢና ንኣምኖ ክብሪ ንጎይታ ይኹን አሜን ንእግዚአብሔር ክንደና ኢኻ ተኣምኖ እንድሕሪልካ ክንድቲ ዘሎካ ፍልጠት ክንድቲ ዝፈለጥካ ኢኻ ተኣምኖ ንእግዚአብሔር እቲ ኣብ እግዚአብሔር ዘሎና ምእማን ንኣምላኽና ክሳዕ ክንደይ ከም ንፈልጦ መሐበር እዩ እምነትና ፍልጠትና ድማ ንእምነትና መለክዒታት እዮም ኢየሱስ ክርስቶስ ጎይታይ አሜን ዶ እምነትና ንፍልጠትና ክሳዕ ክንደይ ንእግዚአብሔር ኣምላኽና ከም ንፈልጦ ፍልጠትና ድማ ንእምነትና መለክዒታት እዮም ሓደ ሰብ ንእግዚአብሔር እፈልጦ እንተይሉ እቲ ንእግዚአብሔር ምፍላጡ በቲ ናብርኡ ከርኢ ኣለዎ እቲ ካልእ ንእግዚአብሔር ከም ንፈልጦ መፍለጢና ናብራናን ህይወትናን ስለዝኾነ ማለት ኦኬ እቲ ኣብ እግዚአብሔር ዘሎና ምእማን ንኣምላኽና ክሳዕ ክንደይ ከም ንፈልጦ መሐበር እዩ እምነትና ንፍልጠትና ፍልጠትና ድማ ንእምነትና መለክዒታት እዮም ሓደ ሰብ ንእግዚአብሔር ፈልጦ እንተይሉ እቲ ንእግዚአብሔር ምፍላጡ በቲ ናብርኡ ከርኢ ኣለዎ እቲ ካልእ ንእግዚአብሔር ከም ንፈልጦ መፍለጢና ናብራና ህይወትና ስለዝኾነ እንድሕር ንእግዚአብሔር ኣምላኽና ንፈልጦ ኮይና ብኻልእ ኣዘራርባ እንድሕር ነቲ ዝፀውዓና ንኣምኖ ኮይና ከምዚ ሕጂ ንነብሮ ዘለና ናብራ ክንነብር የብልናን ኣይግባኣናን ሓቀይዶ ቅዱሳን ጎይታ ኢየሱስ እንታይ ኢሉ ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ ፈልጦ ጎይታ ኢየሱስ እምበዓ
دحار كمز عينت مفلات نعو خنفلطو يزدلينا زلو إذا عينت فلطت جن سؤلو عيمتصني كمتي اتناباقي نقوهون مشاتن مسقواسة ان جيزي زحلفا أنا نسخاتكمون مستقواسة نفسنا جيزي كنفي قبقناي كومو مسقواسانا تطبقنا مالت كمتي يسوس بتبعات تي أبو زفلتنا نو نفلطو زبالة نحناون كومو عينت تبعات يحلونا مالتي زابير سمي بار نام مقواسا يوزت أمبرنا أملاخ قالون كنسمع زقبرنا أملاخ سمو بروخ يخون زابير سمي بار اتهم أب قطر 16 تتقيسهم زلو أنا نسخاتكم منينا كابزي مقواسا زي كونو أب كالي زلو نعاتهم كم صومي زتباهل أنا نسخاتكم منينا نابز مقواسا زت أمبرنا أملاخ قالون كنسمع زقبر أملاخ سمو بروخ يخو امين كاب 10 شعاتك سا 21 دمان تايبل انا نفسي بجاخ حلف مليسيون كوس دايمو سلازي ابو يفكرني بعلي بجا زحلف امبر كاباي زوسداس يلبون بجاخ حلفا سلطان አሎኒ مليسي خوس داون سلطان አሎኒ نزت ازاز زيا نزات ازاز زيا كابابوي تقبلكوا بزعبازي زرباز دما اما اخل ايهود كم بحدش مفل لا يكونه شعو كباتاتهم بزحات غانين هيزو يعبدالو انتايلكم ما يخوم تسمعوا وبلو كالوت غنا እዚ ዘረባዚ ዘረባ አቡዳ ይኮነን ጋኔንዶ እንተ እውራት ከኸፍት ይከአሎ ይበሉ ክብርን ጎይታ ይሆን እዋ አይከአሎኒ ጋኔን የዕውርንበር እንተ አይከፍትን ይቀትልንበር ህይወት አይህብን ኢየሱስ ክርስቶስ ጎይታ ህይወት ዝህብ ነትዛዓወረ አይን ዝህብ ኢየሱስ ጥራይ ኢየሱስ ክርስቶስ ጎይታ ጎይታ እንታይሉ ጎይታ ኢየሱስ ክርስቶስ እንታይሉ አነ ንነፍሰይ በጃ ከህልፍ መሊሰውን ኮስዳይሞ ስለዚህ አቦ ይፍቀረኒ ባዓለ በጃ ዘህልፋንበር ካባይ ዝወስዳስ የልቦን ጽቡቅ كم سمعوا بجاك حلفا سلطان اللوني مليسة خوص داون سلطان اللوني نزات ازاز زيقا كبابوي تقبل كواي ويتا يسوس عبزي تنبيتاوي ملأختيو ززارب زلو امين تنبيتاوي دمت ايزي زعبا نمتع ايزخوون زربا يزارب زلو عبزي بزعبا موتون تنسائني ززارب زلو ويتا يسوس عبزي نتوم سمعاتو بزي حادق قال كلتا ملأختي زم حلال فلوم زلو اتقدامي ملأختي ويتا يسوس بعلو بفقادو نهيوتو بجاباقي خم زحلف مانم اب هيوتو سلطان كم زيبلو نيوتو بجا كحلفان مليسو دما كوسدان ات سلطان اب ايدو خم زخونه كخون كله تقداماي ملختي ات خلاي ملخت دما كمتي اب لعل زبلكو غويتا بزعبا بحجي اب هيوتو زفصم بزعبا موتون تنسايني اقديمو كيكونه خلو ابزي ززارب زلو كبرن غويتا يخون كم تقولحنا قدم حجي ابتن كالوت وانجيلات كنصنع خولنا زرعنايو ام مقتال يسوس بزحات تساتيفوم يوم حق ايدو قدسان ام مقتال يسوس سي زي حابره ولا حدا لم بجكا دقه مزامرتو كنبل نخالينا ام مقتال يسوس بزحاتهم تساتيفوم اتوم ليقه كهناتن فريساويان كقتلوو تنكول ميحيزوم يوداس قرطاوي يحلفون اب ليقه كهناتن فريساويان هيبو بيلاطوس دما نيموت فرد فريدو اتوم روماويان توم روما ناي روما وتادر دما سقيلوم ازوم كلهم ام مقتال يسوس تساتفوكا انتخونو يسوس جن نساتهم موتو سلازدليو ايكونن مويتو امين دو نساتهم نيموت فرد سلازفردو وايكونن يسوس كريستوس مويتو نساتهم سلازسالو وايكونن يسوس كريستوس مويتو يسوس كريستوس نابزا مدر خمصخولو كموتيلو سلازمص اي مويتو كبرن غويتا يخون امين دو بخالا ازراربا كله تاب هيوت يسوس زخونه كمتي يسوس زبلو بفقادو زتفصمنبر صلعاتو كموت سلازدليو ايكونن مويتو كبرن غويتا يخون بزدس يبلكم غويتا خمتلنا سلازمص اي مويتو غويتا ناي حيطات ادانا كخفل سلازمص اي مويتو غويتا يسوس كريستوس زمته ابو امسقل بقى مئنت حيطاتنا مئنت بدلنا كحمششو سلازفتوي مويتو يسوس نزم استزاربه اب قصر 10 9 تايبلنا بزعبا ازي زربا زدما اما اخل ايهود كم بحدش مفل لا يكون يبلنا كل ساعه استبيلكم اندحركوينكم حقي ابزس بخلو سفرا ابتي حق زلو مفل لا يالو حق كل غيزه حق كل ساعه ناي مفلاي حيل اللوا يسوس غويتاي كل ساعه غويتا نتحق خنغروم كله امونغوتوم مسحق زوغنون نتحق زصاررو مفلاي يخوني حجون ابز خفلزي بتنا يسوس زربا مفلاي كخون كله ينانري من يوم سلام كيد باستر تيدروس حاوي من يوم توم غانين حيزو يعبدالو انتايلكم ما يخوم كتسمعوا زبلو اندحر إلنا اتوم نتز سمعوا حق يقبلوا زيدليو ايهود يوم نز زربا زيم تزاربو زلو اتوم مستي
ኢየሱስ ተዛረቦ ዘረባ ዝተሰማምዑ ወገን ሐቅ ዝኾኑ ግና እንታይ ኢሎም መሊሶም ካልኦት ግና እዚ ዘረባ እዚ ዘረባ እቡድ ኣይኮነን ጋኔንዶ ዕንተ እውራት ክኸፍት ይከኣሉ በሉ ይብለና ክብሪ ንጎይታ ይኹን አሜን ዶ ሎሚ አነ ንስኻትኩምን ምስ ሰባት ዘይኮነስ ምስ ሐቂ ክንውግን እግዚአብሔር ጸጉኡ የብዛሃልና ይደግፈና ጎይታ በነገር ሁሉ ይባርኩም ጸጉኡ የብዛሃልኩም መዳውኩም አልዕሉ ጸሊና ሆኖቲና سلام مسبح